ንመበል 19 ግዜኡ ኣብ ከተማ ዲያኒ ኬንያ ኣብ ዝካየድ ዘሎ ሻምፒዮና ቅድድም ብሽክለታ ኣፍሪቃ ኣባል ሃገራዊት ጋንታ ኢትዮጵያ ጽገ ካሕሳይ ኣብ ውድድር ጽርግያ ትሕቲ 18 ዓመት ቀዳመይቲ ብምውጻእ ወርቂ መዳልያ ተሸሊማ። ጽገ ኣብቲ ቅድሚኡ መዓልቲ ዝተኻየደ ውድድር ግዜ እውን ቀዳመይቲ ብምውጻእ ወርቂ መዳልያ ብምዕታራ ዛጊት ኣብዚ ውድድር ካብ ዝተረኽቡ ተቐዳደምቲ ክልተ ወርቂ ዝተሸለመት እንኮ ተቐዳዳሚት ኮይና ኣላ። ንጽገ ተኸቲላ ሩዋንዳዊት ዩቬን ማሴንጌሾ ካልኣይቲ፣ ኢትዮጵያዊት ቅሳነት ገብረስላሴ ሳልሰይቲ ኮይነን ናብ መድረኽ ደይበን። ካልእ ኢትዮጵያዊት ራሄል ጊምባቶ እውን ራብዓይ ደረጃ ብምሓዝ ሃገራዊት ጋንታ ኢትዮጵያ ደሚቓ ዝወጻትሉ ውድድር ኮይኑ ኣሎ። ጽገ ድሕሪ ዓወታ ኣብ ዝገበረቶ ቃለ መሕትት ነዚ ቦታ መጽየ ምስ ረኣኽዎ ፈጣሪ ሓጊዝኒ እምበር ምሳይ ዝኸይድ ቦታ ኣይኮነን፣ ከም ናይ ሩዋንዳ ወይ ዓድና ዓቐብ እንተዝኸውን ነይሩ በይነይ ሃዲመ ክውዕል እየ ሓሲበ ነይረ። እቲ ቦታ ጎልጎል ብምዃኑ ብቮላታ ዝውዳእ እዩ፣ ዘለኒ ሓይሊ ተጠቂመ እየ ስዒረ ዘለኹ ኢላ። ነተመዝጊቡ ዘሎ ዓወታት ኣመልኪቱ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኢትዮጵያ መሓሪ ዱሪ ብወገኑ ኣብዘን ክልተ መዓልታት ኣብ ዝተኻየደ ውድድራት ብሕልፊ ኣብ ደቂ ኣንስትዮ ጁኒየር ጽቡቕ ውጽኢት ከም ዘመዝገቡ ብምግላጽ ጽገ ከምዚ ኢላ ክትደምቕ ትጽቢቶም ከም ዝነበረ ሓቢሩ። ኣብ መወዳእታ 1980ታት ኣብ ኤርትራ ሓደ ካብ ከዋኽብቲ ተቐዳደምቲ ከተማ መንደፈራ ዝነበረ መሓሪ ዱሪ ጽገ ኣብዚ ጥራይ ዘይኮነ ኣብ ዙር ፈረንሳ ይኹን ካልእ ዓበይቲ ጸወታታት ክንሪኣ ኢና ተስፋ ንገብር ኢሉ። ንሱ ኣብ ዘረብኡ ቀጺሉ ኣብ ሰለስተ መዳያት እተድምዕ ተቐዳዳሚት እያ፣ ቅጽበታዊ ውድድር ተካይድ፣ ሓዃሪትን ሰሓቢትን እያ ብምባል ኣብ ሓጺር እዋን ኣብ ዓብዪ ደረጃ ክትበጽሕ ከም ዝምነየላ እውን ተዛሪቡ። መካኒክ ሃገራዊት ጋንታ ቅድድም ብሽክለታ ኢትዮጵያ ዳንኤል ገብረ ኣምላኽ ብወገኑ ጽገ ኣብዚ ደረጃ ክትበጽሕ ብዙሕ ከም ዝጸዓረትን ከም ዝደኸመትን ብምሕባር ኣብ ውሽጢ ዓዲ ብእተርእዮ ህልኽን ሓቦን ዳርጋ ነቲ ውድድራት ናይ ውሽጢ ዓዲ ዓብሊላቶ እያ። ንዓኣ ዘድልያ ዝነበረ ኣብ ዓለምለኻዊ መድረኻት ክትፍተን እዩ። ኣብ ኪጋሊ ኣብ ዝተኻየደ ሻምፒዮና ዓለም ዘይተጸበይዎ ውጽኢት እውን ከም ዘመዝገበት እዩ ገሊጹ። ኣብዛ ካብ ወደብ ሞምባሳ ንደቡብ 30 ኪሎ ሜትር ርሒቓ እትርከብ ከተማ ዲያነ ዝተኻየደ ውድድር ጽርግያ ሃገራዊት ጋንታ ኤርትራ ካብ ዝወከላ ኣርሴማ ዓንደጽዮን ሻድሸይቲ፣ ሮዚና ብርሃነ ሻውዐይቲ፣ ሲዶና ሃብቶም መበል 15 ከምኡውን ኣድያም ተስፉ መበል 18 ኮይነን ውድድረን ዛዚመን ኣለዋ። ዓሚ ኣብ ከተማ ኤልዶሮተ ኬንያ ኣብ ዝተኻየደ ሻምፒዮና ቅድድም ብሽክለታ ኣፍሪቃ 2024 ኣብ ውድድር ደቂ ኣንስትዮ ትሕቲ 18 ዓመት ኤርትራ ብመንገዲ ናርዶስ ጸጋይን ኤልዳና በረኸትን ወርቅን ነሓስን ከም ዝተዓወተት ይዝከር። ብተወሳኺ ኣብ ውድድር ግዜ ኤርትራዊት ቤትኤል ኤፍሬም ወርቂ ክትሽለም እንከላ ሎሚ ዓመት ቀዳመይቲ ወፂኣ ዘላ ጽገ ካሕሳይ ድማ ሳልሰይቲ ብምውጻእ ነሓስ መዳልያ ተሸሊማ ነይራ። ምክትል ልኡላዊ ቤት ምኽሪ ሱዳን ማሊክ ዓጋር ናብ ኤርትራ ምብጻሕ ገይሩ ከም ዘሎ ተገሊጹ። ምክትል ልኡላዊ ቤት ምኽሪ ሱዳን ማሊክ ዓጋር ናብ ኤርትራ ኣብ ዝገበሮ ምብጻሕ ምስ ላዕለዎት ሰበ ስልጣን ኤርትራ ተራኺቡ ምህላዉ ተገሊጹ። ኲናት ሱዳን ካብ ዝጅምር ኣትሒዙ ኣብ ጎኒ ሰራዊት ሱዳን ምዃናን ሰራዊት ሱዳን እንኮ ነታ ሃገር ናብ ሰላም ከምርሓ ዝኽእል ሓይሊ ምዃኑ ዕላዊ ዝገበረት ኤርትራ ምስ ልኡላዊ ቤት ምኽሪ ሱዳን ጽቡቕ ርክብ ከም ዘለዋ ዝግለጽ ኮይኑ ላዕለዎት ሰበ ስልጣን ልኡላዊ ቤት ምኽሪ ሱዳን ድማ ናብ ኤርትራ ብተደጋጋሚ ምብጻሕ ክገብሩ ጸኒሖም እዮም። ማሊክ ዓጋር እውን ቅድሚ ሕጂ ናብ ኤርትራ ምብጻሕ ገይሩ ዝፈልጥ ኮይኑ ሕጂ ድማ ንሱ ዝመርሖ ጉጅለ ልኡኽ ናብ ኤርትራ ምብጻሕ ገይሩ ምህላዉ ተገሊጹ። ምክትል ልኡላዊ ቤት ምኽሪ ሱዳን ማሊክ ዓጋር ዝመርሖ ልኡኽ ናይ ሱዳን ንገለ ላዕለዎት ሰበ ስልጣን ሱዳን እውን ዘጠቓለለ ኮይኑ ምስ ፕሬዚደንት ኢሳያስ ተራኺቡ ኣብ ክልተኣዊ ዝምድና ከምኡ ድማ ኣብ ሱዳን ብዛዕባ ዘሎ ምዕባለታት ኣመልኪቶም ከም ዝተዛተዩ ተገሊጹ። ማሊክ ዓጋር ብጀካ እዚ እውን ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ተራኺቡ ብዛዕባ ምስ ኤርትራ ክግበር ዝኽእል ምትሕብባር ኣመልኪቱ ከም ዝዘተየ እውን ተገሊጹ ኣሎ። ኣብቲ ወፂኡ ዘሎ ዜና ድማ ማሊክ ዓጋር ምስ ፕሬዚደንት ኢሳያስ ኣብ ዝተራኸበሉ ብወገን ኢሳያስ ኤርትራ ኣብ ጎኒ መንግስትን ህዝብን ሱዳን ከም ዘላ ከምኡ ድማ ኣብዚ እዋን ኤርትራ ንብዙሓት ሱዳናውያን ንኤርትራ ከም ካልኣይቲ ሃገሮም ቆጺሮም ብዘይ ዝኾነ ገደባትን ቅድመ ኩነትን ኣብታ ሃገር ክነብሩ ኣፍቂዳ ምህላዋ ከም ዝገለጸሉ ተሓቢሩ ኣሎ። ማሊክ ዓጋር ብወገኑ ብዛዕባ ዝገበሮ ርክባት ኣመልኪቱ ኣብ ዝሃቦ መግለጺ ሱዳን ምስ ኤርትራን ኩለን ሃገራት እቲ ዞባን ብምትሕብባር ኣብ ውሽጢ ሃገራት ኣፍሪቃ ብወኪላትን መጋበርያታትን ዝካየድ ዘሎ ተርእዮ ልስሉስ ጎበጣ ንምምካት ስትራተጂ ኣብ ምሕንጻጽን ኣብ ምትግባርን ክትተሓባበር ድልውቲ ምዃና ኣረጋጊጹ። ከም ዝፍለጥ ማሊክ ዓጋር ምክትሉ ዝኾነ ብኣልቡርሃን ዝምራሕ መንግስቲ ሱዳን ነቲ ኣንጻር ሰራዊት ሱዳን ዝዋጋእ ዘሎ ሓይልታት ቅልጡፍ ደገፍ ኣብ ሱዳን ልኡም ጎበጣ ክገብሩ ናይ ዝደልዩ ናይ ወጻኢ ሓይልታት ወኪልን መጋበርያን እዩ ብምባል እዩ ዝኸሶ። ኤርትራ ኣብቲ ኣብ ሱዳን ዝካየድ ዘሎ ኲናት ሓድሕድ ነቲ ብጀነራል ዓብዱልፈታሕ ኣልቡርሃን ዝምራሕ ሃገራዊ ሰራዊት ከም እትድግፍ ዝፍለጥ ኮይኑ፣ ኢሳያስ ኣብ ዝሓለፈ ሓምለ ገይርዎ ኣብ ዝነበረ ቃለ መሕትት ከኣ ኣብቲ ጉዳይ ኣበርክቶ ክንገብር ዘገድደና ምኽንያት ንኹላትና ዝምልከት ስለ ዝኾነ እዩ ብምባል እውን ኤርትራ ኲናት ሱዳን ንኸበቅዕ ኣበርክቶ ክትገብር ድልውቲ ምዃና ገሊጹ ነይሩ እዩ። ኣብዚ እዋን ብወገን ኢትዮጵያ፣ ብወገን ሰበ ስልጣን እታ ሃገር፣ ከምኡ ድማ ናይ ብልጽግና ናይ ማሕበራዊ ገጻት ኢንተርኔት ነጠፍቲ ብተደጋጋሚ ይዝርጋሕ ኣብ ዘሎ መግለጺታት፣ ንኢትዮጵያ ከም ግዳይ፣ ንኤርትራ ድማ ኣብቲ ዞባ ጠንቂ ዘይምርግጋእ ጌርካ ዘቕርብ ኮይኑ፣ ሕጂ ኸኣ ከም መቐጸልታ ናይቲ ብመንገዲ ማሕበራዊ ገጻት ኢንተርኔት ብኤምባሲታት፣ ቆንስላትን ነጠፍቲ ብልጽግናን ዝዝርጋሕ ዘሎ ጽሑፋት፣ ቃል ብቓሉ ኣብ ሕመረት ፖሊሲ ወጻኢ ኤርትራ፣ ዶክትሪን ኢሳያስ፣ ህልውና ኤርትራ ኣብ ውሕስነት ዘይብላ፣ ኣብ ምክፍፋል ዘላ፣ ምርግጋእ ዘይብላ ኢትዮጵያ እዩ ዝምርኮስ ዝብል እምነት ኣሎ። ኣብ ድኽመት ካልእ ህዝቢ ዝተሃንጸ ዶክትሪን ኣብዚ ዞባ ነባሪ ሰላም ከምጽእ ፈጺሙ ኣይክእልን እዩ ዝብል እዩ። ነዚ ጽሑፍ ከኣ ኣብ ሕቡራት መንግስታት ኣሜሪካ ዝርከብ ኤምባሲ ኢትዮጵያ ጥራይ ዘይኮነ፣ ኣብ ፑንትላንድ ዝርከብ ቆንስል ኢትዮጵያ፣ ከምኡውን ብርክት ዝበሉ ምስ ሰልፊ ብልጽግና ምትሕሓዝ ዘለዎም ነጠፍቲ ማሕበራዊ ሚድያ ቀዲሖም ዝዝርግሕዎ ዘለዉ ኮይኖም፣ ነዚ ድማ ሚኒስተር ዜና ኤርትራ የማነ ገብረመስቀል ግብረ መልሲ ሂቡሉ ኣሎ። ሚኒስተር ዜና ኤርትራ የማነ ገብረመስቀል ኣብ ዝሃቦ ግብረ መልሲ፣ እቶም ኣምባሳደራት ናይ ኢትዮጵያ ዝኾነ ፈጠራ ወይ ቁሩብ ብልሓት ከም ዘይብሎም፣ ነቲ ካብ ቤት ጽሕፈት ሚኒስትሪ ጉዳያት ወጻኢ ዝወጸ ተመሳሳሊ ጽሑፍ ተዋሂቦም፣ ነቲ ዳግማይ ክጥቀምሉ መምርሒ ዝተዋህቦም ናይ ምጽላም ወፍሪ ብዘይ ሕፍረት የካይዱ ኣለዉ ብምባል እዩ ግብረ መልሲ ሂቡሉ ዘሎ። ከም ዝፍለጥ፣ ኣብዚ ዝሓለፈ ቀረባ መዓልታት እውን ብርክት ዝበላ ናይ ኢትዮጵያ ኤምባሲታት ኣብ ወጻኢ፣ ከምኡ ድማ ናይ ብልጽግና ነጠፍቲ ማሕበራዊ ሚድያ ንኤርትራ ከም ጠንቂ ዘይምርግጋእን ከምኡ ድማ መሬት ኢትዮጵያ ወሪራ ከም ዘላን ዝገልጽ ኣብ ልዕሊ ኤርትራ ዝቐንዐ ጽሑፋት ብተደጋጋሚ ክዝርግሑ ጸኒሖም እዮም። ደቡብ ኣፍሪቃ ብዓርቢ ኣብ መላእ ሃገር ብዝተኻየደ ተቓውሞታት ኣብ ዝለዓለ ጥርዙ ኣብ ዝበጽሓሉ፣ ብመንገዲ ኢንተርኔት እውን ልዑል ተቓውሞታት ይረአ ኣብ ዘለወሉ እዋን፣ ኣብታ ሃገር ኣብ ልዕሊ ደቂ ኣንስትዮ ዝፍጸም ዓመጽ ከም ሃገራዊ ሓደጋ ከም እትርእዮ ዕላዊ ገይራ። ኣብቲ ብደቂ ኣንስትዮ እታ ሃገር ዝግበር ዘሎ ተቓውሞታት ድማ፣ ሓደ መዓልቲ ኩለን ደቂ ኣንስትዮ እታ ሃገር ካብ ስራሕ ኣብኲረን፣ ነቲ ኣብታ ሃገር ኣብ ልዕሊ ደቂ ኣንስትዮ ዝፍጸም ጎነጽ ንምቅዋም ተኣኪበን ኣንቃዕሪረን ክድቅሳ እየን ወሲነን። እቲ ምልክት ተቓውሞ ኸኣ ነተን ኣብታ ሃገር መዓልታዊ ህይወተን ዝስእና 15 ደቂ ኣንስትዮ ንምዝካር ምዃኑ እውን ተገሊጹ ኣሎ። መንግስቲ እታ ሃገር ኣብ መጀመርታ ነቲ ተቓውሞታት ብዙሕ ኣቓልቦ ይህቦ እኳ እንተዘይነበረ፣ እንዳሓየለ ኣብ ዝመጽኣሉ፣ ብፍላይ ድማ ብመንገዲ ኢንተርኔት ልዑል ጸቕጢ ናብ ዘውርደሉ ደረጃ ኣብ ዝበጽሓሉ፣ ኣብታ ሃገር ኣብ ልዕሊ ደቂ ኣንስትዮ ዝግበር ዘሎ ዓመጽን ጎነጽን ከም ሃገራዊ ሓደጋ ክርእዮ ወሲኑ ምህላዉ እዩ ኣፍሊጡ። ከም ዝፍለጥ፣ ደቡብ ኣፍሪቃ ኣብ ዓለም ሓንቲ ካብተን ዝለዓለ ጾታ መሰረት ዝገበረ ኣብ ልዕሊ ደቂ ኣንስትዮ በደላት ዝፍጸመለን ሃገራት ኮይና፣ ኣብታ ሃገር ከኣ ካብቲ ብዓለም ደረጃ ማእከላይ ገምጋም ዝበሃል መዓልታዊ ሞት ሓሙሽተ ደቂ ኣንስትዮ ልዕሊኡ ከም ዘጋጥም እዩ ዝግለጽ። ኣብታ ሃገር ብዘሎ ጸብጻባት ከኣ ኣብ መዓልቲ 15 ጾታ ተኮር መጥቃዕቲ ዝበጽሐን ደቂ ኣንስትዮ ህይወተን ከም ዝስእና እዩ ዝግለጽ። ነዚ ከኣ እየን ደቂ ኣንስትዮ እታ ሃገር ንኸቋርጽ ልዑል ተቓውሞ ዝገብራ ዘለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።